ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ሓደሽቲ ነዛ ቻነል ዝኾንኩም በዛ ኣጋጣሚ ሳብስክራይብ ክትገብሩ እንዳዘኻኸርኩም፣ ናብዚ ናይ ሎማዓንቲ ጉዳይ ከሰጋግረኩም። ሎማዓንቲ መፂአ ዘለኹ ብዛንታ ፍቕሪ ዘይኮነ፣ ምስ ፍቕሪ ዝተሓሓዝ ነገር እዩ። ብዙሕ ዝዝረብ ጉዳይ እኳ እንተሃለወ፣ የግዳስ እዛ ቻነል ዛንታ ፍቕርታት ስለ ተቕርብ፣ ሎማዓንቲ ብዛዕባ ፍቕሪ ክንዛረብ ኢና። እንታይ እዩ ካብ ዘጋጠመ ማለት እዩ፣ ገለ ገለ ኣወዳት ብፍላይ ኣብ ኤውሮጳ ዘለኹም ስቕ ኢልኩም ኣይትብከዩ። ኣይትብከዩ ክብል ከለኹም፣ ንኣብነት ብኣሞይ ምስ ሓንቲ ሃፍትና ኮፍ ኢለ እንዳኣለልኩ ከለኹ ሞባይላ ይድወለላ። ክላ እዚ ኸዓ ገሊላ እንዳርኣየታ ድፍእ ተብላ ነታ ሞባይላ ማለት እዩ። ኣይጸንሐን ወዲ ይድውል፣ ኣንታ ዘይገድፈኒ እዩ እንዳበለት ሞባይላ መሊሳ ተርሕቓ። ካይጸንሐ ይስልስ፣ ውፋ እንዳበለት ሽዑ ነታ ስክሪና ንታሕቲ ድፍእ ኣቢላ ተቐምጣ ማለት እዩ። ኣነ ኸዓ ስቕ ኢለ ክዕዘባ ድሕሪ ምጽናሕ እንታይ ደኣ ምስ በልኩዋ፣ ደሓን ግደፈ በጃኻ። ኣንታ ሓፍተይ፣ መጀመርታ እሞ ተቐበልዮ፣ ደሓር ዝዝረብ ተዛሪብኪ ተዓጽዮ። እንታይ ድዩ መሲልካ ኢላ ሽዑ ካብ መጀመርታ ዘጋጠማ ተኣለኒ ማለት እዩ። ምስ መሓዛኣ ኣብቲ እንዳ ሓበሻ ሬስቶራንት ክትበልዕ ኢላ ምስ ኣተወት ከባቢ ፋዱስ ወዲ ይመጽእ እሞ ሞባይለይ ቻርጅ ስለ ዝወደአት እሞ ከኣ ኣብዚ ሰብ ቆጺረ ስለ ዝደንጉየኒ በጃኺ እባ ሞባይልኪ ሃብኒ ክድውለሉ ይብላ። ኦኬ ጸገም የለን ኢላ ሞባይላ ኣልዒላ ትህቦ። ወዲ ቁጽርታት ጠዋዊቑ፣ ኣንታ እንታይ ገይረካ እየ? ሰብ ኣብዚ ቀሚጥካስ ማዕረ ክንድዚ ትድንጉ ገለ መለ መቸም ኢሉ ቴሌፎን ኣጽዩ ኣመስጊኑ ይመልሰላ። ጸገም የለን ኢላ ዕላል ምስ መሓዛኣ ትቕጽል። ሰዓታት ሓሊፉ ከባቢ ሰዓት 4 ይድወለላ። መን ደኣ ኣላ ገለ ኢላ ሄሎ ትብል። ሽዑ ዘረባ ይቕጽሉ። ኣነ ዝፈልጠኪ ኣይትፈልጥንን ዶ ገለ መለ ገለ ኢሉ ሞባይል ይዕጾ። መን ምዃኑ ግን ኣይሰሓተቶን። ከምኡ ኢሉ ይመሲ ንጽባሒት ይድውለላ፣ ኣይተቐበለቶን። መሊሱ ይድውል፣ ኣይተቐበለቶን። ይድውል ከምኡ፣ ይድውል ከምኡ። ከምኡ እንዳበለ ምሳይ ኮላ እውን ይድውለላ። ብኸምኡ እያ ሽዑ ስለ ዝረብረበት ክላ ገለ ኢላ ኣንጸርጺራ ክሳብ ሞባይላ ክትሰብራ ዝበጽሐት ማለት እዩ። ሕጂ ኣብዚ እንታይ እዩ ናይቲ ወዲ ምድዋል ወይ ገለመለ ዘይኮነ፣ ክጅመር ከሎ እቲ ቴሌፎን ኣወሳስድኡ ዝሓለፉ ፋሽን እዩ። ንሓንቲ ጓል እንድሕር ደኣ ጠሚትካ እሞ ደስ እንድሕር ኢላትካ፣ ማለት ብዙሕ ኣገባብ ኣሎ እንዶ መላለይ፣ ግን ኣብዚ ሕጂ ግዜ እንታይ እዩ? ቀዳማይ ነገር ብርእስኻ ክትተኣማመን ክትክእል ኣለካ። ትጸብቕ ትኽፋእ፣ ዋላ ገለ ዘይትኮን ብዘየገድስ መጀመርታ ርእሰ ተኣማንነት ክህልወካ ኣሎ። ቅድሚ ነታ ጓል ምልላይካ ማለት ወይ ከዓ ክትላለያ ምድላይካ ማለት እዩ። ኣብ ገዛእ ነብስኻስ ክትኣምን ክትክእል ኣለካ። ተኺልካ ከይድካ ብስነ ስርዓት ተላሊኻ ገለ መንገዲ ጸሪግካ እንተኽኢልካ እውን ቀዳማይ ተምሳጥ የሕዲርካላ ፍሽኽ ኣቢልካ ትፈላለ። ክቕጽል ከሎ ኸዓ እዛ ጓል እንታይ እያ ምዃና ከይፈለጥካ 1100 ግዜ ክትድውል የብልካን። ምናልባት ምስ መሓዛኣ ቤና ሻሂ ስለ ዝሰተየት ዓርኪ የብላ ወይ ሰብኣይ የብላ ማለት ድዩ? ክትዘናጋዕ ወፂኣ እንተኾነትካ ሰለስተ ኣርባዕተ ግዜ ደዊልካ፣ ሓደ ወይ ክልተ ግዜ ደዊልካ ኣይተቐበለትካን፣ ባዕላ ተመሊሳ ክሳብ ትድውለልካ ትጽበ፣ ትድውለልካ ትጽበ። እንተዘይኮይኑ እዝና ክሳብ ዝጸምም 10 ግዜ ምድዋል ካብ ነብሰ ምትሓትን ነብስኻ ምውራድ ሓሊፉ ካልእ ፍታሕ ኣየምጽእን። ስለዚ ከምቲ ክብሎ ዝጸናሕኩ ብስነ ስርዓት ኬድካ ርእስኻ ኣቕኒዕኻ ትላለያ። ቀዳማይ ተምሳጥ ኣሕዲርካ ትኸይድ። ከይተሓወካ ሽዑ ርግእ ኢልካ ኩሉ ግዜ ንጓል ወይ ከዓ ንፍቕሪ ርግእ ኢልካ ወይ ንዝኾነ ንሌላ ርግእ ኢልካ እንድሕር ደኣ ሒዝካዮ እዩ መወዳእትኡ ዓወት ወይ ከዓ ፍረ ዝሕፈሶ። ስለዚ ኣነ እንተዝኾነ ኣብነት ተቀዳዲመ ኣብ ካልኣይ መዓልቲ ገለመለ ኣይምደወልኩን። ሸውዓተ መዓልቲ ምስ ተጸበኩ ብውሕዱ። ንምንታይ እዩ እዚ ዝገብር? ኣነ ናተይ ህይወት ኣለኒ፣ ናተይ ስራሕ ኣለኒ፣ ናተይ ጉዳይ ኣለኒ። 24 ሰዓት ብዛዕባ ጓል ክሓስብ ኣይኮንኩን ዝውዕል። ስለዚ ህይወተይ ክመርሕ ጸኒሐ ተረጋጊኤ ነታ ጓል ከዓ ይድውለላ ድሕሪ ደሓን እስከ ሽዱሽተ ሸውዓተ ወይ ሓሙሽተ መዓልቲ ማለት እዩ። እንተዘይኮይኑ ሕጂ ቁጽሪ ቴሌፎን ወሲድካ ድሕሪ 6 ሰዓት ወይ ከዓ ድሕሪ 2 ሰዓት ወይ ከዓ ድሕሪ ክልተ መዓልቲ ሓደ መዓልቲ ትድውል እንድሕር ኮይንካ እዚ ከይጀመረ እውን ከም ዝነካ ይኽእል እዩ። ስለዚ ሕድእ ትብል ድሕሪ ሸውዓተ መዓልቲ ሽዱሽተ መዓልቲ ትድውለላ ቁርብ የዕሊልካ ዝያዳ ንክትፈልጠካ ዕድል ትህባ። ከባቢ 15 10 ደቂቕ የዕሊልካ ሓተፍተፍካ የብዛሕካ ትፈላለ። ጽንሕ ኢልካ ከዓ ከምኡ ትድውል ከባቢ ኣርባዕተ ሓሙሽተ ሽዱሽተ ደቂቕ የዕሊልካ ትፈላለ። ጽንሕ ኢልካ ከዓ ከምኡ ትድውል። ደሓር ቁርብ ኣብ መንጎና ምውሓድ ተፈጢሩ ኢልካ ኣብ ዝሓሰብካሉ ግዜ ንሻሓይ ድዩ ንካልእ ማለት ትዕድማ ማለት እዩ። እንድሕር ደኣ እዛ ጓል ነጻ እንድሕር ኮይና ማለት እዩ። እንተዘይኮይኑ 100 ግዜ ደዊልካ 100 ግዜ ነጺጋትካ ክንሳ መበል 101 ግዜ እንድሕር ደኣ ደዊልካ ይርዳእኻ ኢላትካ ኮላስ መሊስካ ኸ ትልምን ኣለኻ ማለት እዩ። ዋላ ንምንታይ ብፍቕራ ቃል ቃል ዘይትብል መጀመርታ ነብስኻ ከተኽብራ ክትክእል ኣለካ። ኣብ ነፍሱ ክብረት ዘይብሉ ሰብ ከዓ ካልእ ሰብ ከክብሮ ማለት ዘይሕሰብ እዩ። ስለዚ እዚ ንከይመጽእ ብዛዕባ ጓል መዓስ እዩ ዝሕሰብ? መጀመርታ ተመሃር። ተማሃራይ እንተኾንካ ትምህርትኻ ግበር፣ ሰራሕተኛ እንተኾንካ ኣብ ስራሕካ ተጸመድ፣ ሙያ ሓዝ፣ ኮታስ ንህይወትካ ዘማዕብል ነገር ብሓጺሩ ግበር። ጁባኻ ጥርሑ እንድሕር ኣሎ ጁባኻ ምላእ፣ ሓንጎልካ ጥርሑ እንድሕር ኣሎ ሓንጎልካ ምላእ። ተረፍ ግዜ እንድሕር ኣሊካ ሽዑ ብዛዕባ ጓል ሕሰብ። ኩሉ ገዲፍካ 24 ሰዓት ብዛዕባ ጓል ትሓስብ እንድሕር ሃሊኻ ግን መወዳእቱ ካብ ኩሉ ዜሮ ኢኻ ተርፍ እምበር ትኸስበሉ ነገር የብልካ። ካልኣይ ነገር ከ ኣብ ኤውሮጳ ሓንቲ ጓል ብፍላይ ሲንግል ዝኾነት ጓል ወይ ከዓ ዋላ ዳሕን ዘይተመርዓወት ግን ዓርኪ ዘለዋ ጓል ብውሕዱ ንመዓልቲ ክንደይ ግዜ ይድወለላ ኢልኩም ትሓስቡ? ዋላ ዳሕን ምስ መሓዛኹም ኮፍ ኢልኩም ከለኹም ካልእ ወድስ ክንደይ ግዜ ይድውለላ? ብውሕዱ ሸውዓተ ሸሞንተ ብመሴንጀር ኣይትበል፣ ብኖርማል ቁፅሪ ኣይትበል፣ ብወትሳፕ ኣይትበል፣ ብኢንስታግራም ከይተረፈ ብምንታይ ኢና እሞ ክንብሎ? ስለዚ እቲ ሓደ መፂኡ እቲ ሓደ ከይዱ ኣይግድሻን እዩ። እቲ ሓደ ሓንጎላ የዘናግዕ ኣሎ፣ በቲ ሓደ ሓንጎል ትዘናግዕ ኣላ። ካልኣይ ነገር ካብ ሞራል ዝኾና ሽዱሽተ ሸውዓተ ሸሞንተ ኣወዳት ዝድውላ እንድሕር ኣለዎ ሲ ተማርፅ ኣላ ማለት እዩ። ንከተማርፅ ዕድል ይወሃብ ኣሎ። ትኽፋእ ትፀብቕ ዋላ ብዘየገድስ ዝኾነት ዓይነት ጓል ትኹን ማለት እዩ። ስለዚ እንታይ እዩ እሞ ከዓ ኣብ ልዕለኻ ተገዳስነት እንድሕር ደኣ ዘይብላ ክትረኽባ ማለት እሞ ዘይሕሰብ እዩ። ብፍጹም፣ ብፍጹም ግዜ ከማን የብላን ብዛዕባኻ ክትሓስብ። እሞ ከዓ 1100 ግዜ ደዋዊልካላ ማለት እዩ። ሕጂ እንታይ እዩ ብሕፅር ዝበለ እንታይ ክብል ኢለ መፅእ? ሓንቲ ጓል ደዊልኩምላ ደሓን ፍተውዋ እስከ ሃራይ ሰለስተ ግዜ ኣርባዕተ ግዜ ደውሉላ እሞ እንድሕር ጠቅላላ ገጽ እንድሕር ደኣ ከሊኣትኩም ካልእ ጉዳይኩም ግበሩ። ምስ ዝመተት ኣይትሙቱ። እሳ ኣብያትኩም ማለት ከዓ ኩሉ ኣይሰልጥን ማለት ኣይኮነን። ጥራሕ ሞራልኩም ከየዋደቅኩም ርእስኹም ኣቕኒዕኩም፣ እቲ ማሕበራዊ ህይወትኩም እንዳነበርኩም፣ ስራሕኩም እንዳሰራሕኩም፣ ሃንጎልኩም እንዲኹም እንዳመልኣኹም፣ ጅባኹም እንዳመልኣኹም ህይወትኩም ምርሑ። ካልእ ካብኣ ማለት ካብቲ ስታይልኩም ኣብ ተመሓየሽኩም ወይ ከዓ ካብቲ ጌጋኹም፣ ጌጋ እንድሕር ደኣ ፈጺምኩም፣ ካብ ጌጋታትኩም ተማሂርኩም፣ ምናልባት ካልእ ጓል እንድሕር ደኣ ተላሊኹም፣ ብኡ መሰረት ከዓ ነገራትኩም እንዳመሓየሽኩም ናብቲ ዝድለ መስርሕ ክትኣትዉ ኣለኩም እምበር፣ ምስ ኣቤትኩም ወይ ከዓ ገጽ ምስ ካልኣትኩም ጓል ግዜኹምን ሃንጎልኩምን ህይወትኩምን ብኸንቱ ኣይተባኽኑ። ስለዚ ቀዳማይ ነገር፣ ሜላ ክትላለዩ ከለኹም ብሽም ጓል ጥራሕ ኢልኩም ሃነፍነፍ ምባል ገዲፍኩም፣ እዚ ንኩሉ ሰብ ዘይኮነስ ገሊኡ ገሊኡ ማለት እዩ። ከምኡ ንዝገብር ሰብ ማለት እዩ። ብሜላ ተላሊኹም፣ ኦኬ፣ ቁጽሪ ቴሌፎን ድሕር ደኣ ወሲድኩም፣ ብጥበብ፣ ብዓቕሊ፣ ብትዕግስቲ ቀስ እንዳበልኩም ጉዳይኩም ተሳልጡ። እንተኾነ ጽቡቕ ኣይኮነን ከኣ ጸገም ዝበሃል የብሉን ኢልኩም ናብ ካልእኹም ትሰግሩ። ኣኸለ። ስለዚ ብሕጽር ዝበለ፣ እዞም ገለገሊኹም ኣወዳት ብዛዕባ ጓል ምብካይ ገዲፍኩም፣ ብዛዕባ ስራሕኩም፣ ሞያኹም፣ ፍልጠትኩም፣ ትርፊ ግዜኹም ከኣ ካልእ ሞያ ኣብ ምጥራይ ደኣ ተጸመዱ እምበር፣ 24 ሰዓት ብዛዕባ ጓል ክትሓስቡ ግዜኹም ብኸንቱ ኣይተባኽኑ። ዋላ ናይ መመርዓኹም ሰዓት ይእኸል፣ መርዓ ኸኣ ንኣብነት ብላዕሊ ክውድኣልካ ከሎ እዩ ዝጸብቕ እምበር፣ ሓታ ሓታ ኢልካ ዝኣትኻዮ መርዓ ከማን ኣሕ እንዳበልካ ኢኻ ትነብር እምበር፣ ውጽኢቱን ጽቡቕ ስለ ዘይኸውን፣ ህድእ ኢልኩም ህይወትኩም እንዳመርሃኩም፣ እግሪ መንገድኹም ከኣ ብዛዕባ ጓል እንድሕር ሓሲብኩም ጸገም የብሉን ማለት እዩ። ሓንቲ ክላበወኩም ዝኽእል ግን፣ ካብቲ 24 ሰዓት፣ 4 ሰዓት እንዳደቀስኩም፣ እቲ ዝተረፈ 20 ሰዓት ብዛዕባ ጓል ትሓስቡ እንድሕር ደኣ ሃሊኹም፣ ኣብ ጌጋ መንገዲ ክትህልዉ ስለ ትኽእሉ፣ ተበራበሩ ጥራሕ እንዳበልኩ፣ ናይ ሎማዓንቲ መደበይ እዚ ይመስል ነይሩ። ርእይቶ እንድሕር ደኣ ሃልዩኩም ኣብ ታሕቲ ጸሓፉ። ብካልእ ትሕዝቶ ወይ ከዓ ካልእ ዘጋጠመን ወይ ከዓ ካልእ ዝሰማዕኩዎ ከምስታት እንድሕር ደኣ ኣሎ ሂዘልኩም ክመጽእ። ካባኹም ዝድለ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ናይ ደወል ምልክት ምጥዋቕ ጥራሕ እንዳበልኩ፣ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።